ከጋጥም ካብ ዝኽእል ተፈጥሮኣዊ ይኹን ሰብ ሰርሖ ሓደጋታት ድሕነት ተምሃሮን መምህራንን ንምሕላውን ቅድመ ምክልኻል ንምግባርን ዝዓለመ ፖሊሲ ንምሕንጻጽ ዝሕግዝ ዓውደ ዘተ ብ15ን 16ን ጥቅምቲ ኣብ ኣስመራ ተኻይዱ። ኣብቲ ሓለፍቲ ሚኒስትሪ ትምህርቲ ኣብ ማእከላይ ቦታን ዞባታትን ከምኡውን ርእሰ መምህራን መሻርኽትን ዝተሳተፍዎ ብሚኒስትሪ ትምህርቲ ዝተወደበ ዓውደ ዘተ፣ ነቲ ፖሊሲ ንምሕንጻጽ ዝቖመት ኮሚቴ ኣብ ኩለን ዞባታት ዑደት ብምክያድ ንህንጻዊ ስራሓትን ኩነታትን ኣብያተ ትምህርቲ ከምኡውን ንተምሃሮ ንሓደጋ ከቃልዕ ዝኽእል ኩነታት ንምልላይ ንዘካየደቶ መጽናዕቲ ኣቕሪባ። ተሳተፍቲ ኣብቲ መጽናዕቲ ድሕሪ ዘካየድዎ ዘተ፣ ኣብያተ ትምህርቲ ምስ ዕድመን ደረጃን ተምሃሮን ክሊማን ብዝሳነ ኣገባብ ክህነጻ፣ ብከላ፣ ጎዳእቲ እንስሳታትን ጻዕቂ ትራፊክን ካብ ዘሎ ከባቢ ነጻ ክኾና፣ ንቑሕ ተራ ሕብረተሰብ ኣብ ምሕላው ድሕነት ተምሃሮ ክብ ክብል፣ ጽገና ኣብያተ ትምህርትን ዝተበላሸወ ንብረትን በብእዋኑ ክካየድ ዝብሉን ካልኦትን ለበዋታት ብምትሕልላፍ፣ ክስዕብ ንዝኽእል ሓደጋታት ቅድመ ምድላዋት ንምግባር ብዛዕባ ዝቖማ ንኡሳን ኮሚቴታት ተመያይጦም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መዛዘሚ ቃል፣ ድሕነት ተምሃሮን መምህራንን ንምርግጋጽ ኩሉ እቲ ክግበር ዝከኣል ምድላዋት ንምግባር ኣብ ኩለን ኣብያተ ትምህርቲ ኮሚቴታት ድሕነት ክቖማን ብዕቱብ ክስርሓሉን ምዃኑ ኣነጺሩ። ንክልተ መዓልቲ ዝተኻየደ ራብዓይ ጉባኤ ፈደረሽን ሰራሕተኛታት መግቢ፣ መስተ፣ ሆቴላት፣ ቱሪዝምን ሕርሻን ንዝነበረ ቅዋሙ ብምምሕያሽ፣ ምርጫታት ብምክያድን ደምዳሚ ኣዋጅ ብምውጻእን ተዛዚሙ። ተሳተፍቲ ኣብ ዘቐረበ ጸብጻብ ስራሕ ድሕሪ ዘካየድዎ ዘተ፣ 25 ዝኣባላቱ ማእከላይ ባይቶ፣ ሓሙሽተ ዝኣባላታ ፈጻሚት ሽማግለ፣ ከምኡውን ነቲ ፈደረሽን ወኪሎም ኣብ ሻብዓይ ጉባኤ ሃገራዊ ኮንፈደረሽን ሰራሕተኛታት ኤርትራ ዝሳተፉ 50 ኣባላት መሪጾም። ምኽትል ዋና ጸሓፍን ሓላፊ ዝምድናታት ወጻእን ሃኮሰ ኣቶ ጸጋይ ሞጎስ ኣብ ዘስምዖ መዕጸዊ ቃል፣ እቲ ጉባኤ ብስለትን ዕቱብነትን ጉባኤኛታት ዝተራእዮ፣ ከምኡውን ድሌትን ቅሩብነትን መሰረታውያን ማሕበራት ንምርግጋጽ መሰል ሰራሕተኛታት ዝተንጸባረቐሉ ምንባሩ ብምጥቃስ፣ እቲ ፈደረሽን ዓቕሚ ኣባላቱ ክብ ንምባል ንዘለዎ ዕድላት ብግቡእ ክምዝምዝ ኣዘኻኺሩ። ጉባኤኛታት ኣብ መወዳእታ ስሉሳዊ ዝምድና ዕዮ ካብ መሰረታውያን ማሕበራት ክጅምር፣ ፈደረሽን ኩነታት ሰራሕተኛታት ንምክትታል ንጥፈታቱ ከሐይል፣ ጉዳይ ሰራሕተኛታት ንምርኣይ ኣብ ቤት ፍርዲ ዘሎ ምድንጓያት ክውገድ፣ ዘይምኽኑይ ምስንባት ሰራሕተኛታት ክግታእ፣ ንቕሓት ሰራሕተኛታት ኣብ ኣገዳስነት ውዳበ ዘዕቢ ጎስጓሳት ክሕይል፣ ኣድልዎ ኣብ ቦታ ስራሕ ንኸይረአ ክትትል ክግበር፣ ፋይናንሳዊ ዓቕሚ ፈደረሽን ንምዕባይ ክሕሰበሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ጉባኤ ኣብ ዘውጽኦ ደምዳሚ ኣዋጅ፣ ቁጠባዊ ሓርነት ንምጉንጻፍ ንዝካየድ ዘሎ ጻዕሪ ብልዑል ኣፍራይነት ምድጋፍ፣ ኢንዱስትሪያዊ ሰላም ንኽሰፍን ስሉሳዊ ዝምድናን ማሕበራዊ ዘተን ብዝሓየለ መልክዑ ክስርሓሉ፣ ማሕበራዊ ፍትሒ ዝሰፈነ ዓለም ንምፍጣር ድማ ምሕዝነት ሰራሕተኛታት ዓለም ክድልድል ጸዊዑ። ራብዓይ ጉባኤኡ ፈደረሽን ሰራሕተኛታት መግቢ፣ መስተ፣ ሆቴል፣ ቱሪዝምን ሕርሻን ዝሓየለ ውዳበ ንኣድማዒ ማሕበር ብዝብል ቴማ ብ16ን 17ን ጥቅምቲ ኣብ ኣዳራሽ ሃኮሰ ኣስመራ ተቓኒዑ። መንእሰያት ፖለቲካዊ ንቕሓቶም ክብ ብምባል ንህሉው ዞባውን ኣህጉራውን ኩነታት ብዝግባእ ተገንዚቦም ኣበርክቶኦም ኣብ ሃገራዊ መደባት ንኸደንፍዑ ዝዓለመ ስልጠና ን88 መንእሰያት ካድራት ዞባ ጋሽ ባርካ ተዋሂቡ። ኣብቲ ኣብ ከተማ ባረንቱ ዝተኻየደ ስነ ስርዓት ምምራቕ ኣቦ መንበር ሃማመተ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ቀሲሞሞ ብዘለዉ ትምህርቲ ንህሉው ኩነታት ሃገሮምን ዓለምን ተገንዚቦም ብንቕሓት ክዋስኡ ትጽቢት ከም ዝግበረሎም ኣገንዚቡ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድን ሓላፊ ፖለቲካዊ ጉዳያት ህግደፍ ኣብ ዞባ ጋሽ ባርካ ኣቶ ረዘነ ሚካኤልን ኣብ ዘመሓላለፍዎ መልእኽቲ ድማ፣ ሰልጠንቲ ንዓለማዊ ኩነታትን ምዕባለታቱን ብንቕሓት ጠሚቶም ግቡእ ተርኦም ኣብ ምምእዛን መንእሰያት ክጻወቱ ኣዘኻኺሮም። ኣብ መወዳእታ ንሰልጠንቲ ወረቐት ምስክርን ሽልማትን ተዓዲሉ። ብዘይካዚ እቶም መንእሰያት ኣብ ዞባዊ መወከሲ ሆስፒታል ዞባ ጋሽ ባርካ ወለንታዊ ደም ናይ ምልጋስ መደባት ከም ዘካየዱ ወኪል ኤሪና ካብቲ ቦታ ሓቢሩ። ወከልቲ ህዝብን ህዝባዊ ሰራዊትን ንኡስ ዞባ መንደፈራ ኣብ ጋሕቴላይ ዞባ ሰሜናዊ ቀይሕ ባሕሪ ብህዝባዊ ሰራዊት ዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዶም። ተሳተፍቲ ናይቲ ዑደት ነቲ ዝካየድ ዘሎ ልምዓታዊ መደባት ድሕሪ ምዕዛብ፣ ኣባላት ህዝባዊ ሰራዊት በብከባቢኦም ዘሳልጥዎ ዘለዉ መደባት መርኣያ ልዑል ንቕሓቶምን ተወፋይነቶምን ምዃኑ ገሊጾም። ኣዛዚ ናይታ ኣብቲ ስራሕ ተዋፊራ እትርከብ ኣሃዱ ህዝባዊ ሰራዊት ብወገኑ፣ ዘካይድዎ ዘለዉ ልምዓታዊ ስራሓት ኣብ ምህናጽ ከዘንቲ ማይ ዘተኮረ ኮይኑ፣ ሓሙሽተ ናይ ጋብዮን ሽዱሽተ ድማ ናይ ቸሜንቶ ቸክዳማት ከም ዘጠቓልል ኣብሪሁ። ጉድለት ጽሬት ዝጠንቆም ተመሓላለፍቲ ሕማማት ንምክልኻልን ንምቁጽጻርን ብምብራኽ ንቕሓት ዝምዕብል ናይ ባህሪ ለውጢ ወሳኒ ምዃኑ ንተምሃሮ ኣብያተ ትምህርቲ ከተማ ባጽዕ ኣብ ዝተኻየደ ጎስጓስ ተገሊጹ። ኣብቲ ብምኽንያት ዓለማዊ መዓልቲ ምሕጻብ ኢድ ብምትሕብባር ሚኒስትርታት ጥዕናን ትምህርትን ዝተኻየደ ጎስጓስ፣ ንህጻናትን ቆልዑን ኣደዳ ዘይተደለየ ሕማምን ሞትን ካብ ዝገብር ጉድለት ንጽህና ንምድሓንን ኣብ ጥዕናዊ ጎስጓስ ተመዝጊቡ ዘሎ ዓወታት ንምዕቃብን ውሁድ ስራሕ ከም ዘድሊ ተገሊጹ። ኣእዳውካ ብማይን ሳሙናን ብቐጻሊ ምሕጻብ ብሰንኪ ጉድለት ጽሬት ክስዕቡ ካብ ዝኽእሉ ተመሓላለፍቲ ሕማማት ኣብ ምክልኻል ልዑል ተራ ከም ዘለዎ ክሕበር እንከሎ፣ ነፍሲ ወከፍ ዜጋ ብፍላይ ድማ ተምሃሮን ህጻናትን ምሕጻብ ኢድ ከም ባህሊ ከዘውትርዎ መተሓሳሰቢ ቀሪቡ። ኤርትራውያን ነበርቲ ከተማ ኦምዮ ሽወደንን ሰራሕተኛታት ትካል ቸሜንቶን ንማዕከን ሕድሪ ሰማእታትን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራን 90,000 ክሮነርን ልዕሊ 93,000 ናቕፋን ወፍዮም። ብመሰረት ናብ ኤሪና ዝተላእከ ሓበሬታ፣ ኣብ ኦምዮ ሽወደን ዝቕመጣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ 70,000 ክሮነር፣ ንኡስ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እታ ከተማ ድማ 20,000 ክሮነር ንሃገራዊ ማሕበር ሓርበኛታት ስንኩላን ኤርትራ ኣበርኪቶም። እዚ ከምዚ ኢሉ እንከሎ፣ ሰራሕተኛታት ትካል ቸሜንቶ ኤርትራ 18,410 ናቕፋ፣ ትካል ቸሜንቶ ገደም ድማ 74,220 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ኣነጺሩ።